ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊት ሓምባሲት ክሪስቲና ራቺ ንኤርትራ ወኪላ ኣብ ሻምፒዮን ምሕምባስ ዓለም ንምስታፍ ሃንጋሪ ኣትያ። ካብ ዝተፈላለያ ሃገራት ዓለም ዝተወከሉ ኣትለታት ዝካፈልዎ ሻምፒዮን ምሕምባስ ዓለም ሰሉስ 10 ታሕሳስ ኣብ ሃንጋሪ ጀሚሩ። ኮኾብ ሓምባሲት ክሪስቲና ራቺ ንኤርትራ ብምውካል ኣብዚ ዓለማዊ ውድድር ንምስታፍ ድሮ ኣብ ሃንጋሪ ኣትያ ኣላ። ኣብ ዝተፈላለያ ኣህጉራዊ ውድድራት ንሃገራዊት ጋንታ ኤርትራ ብምውካል ምቕሉል ውጽኢት ከተመዝግብ ዝጸንሐት ክሪስቲና፣ ሎሚ እውን ዘድሊ ልምምዳትን ምድላዋትን ገይራ ቀሪባ ኣላ። ቻነል ሲኔማ ሰመረ ድማ ንክሪስቲና ራቺ ጽቡቕ ዕድል ትምነ። ኤርትራዊ ናይ ነዊሕ ርሕቀት ጎያያይ ጸጋይ ጥዑማይ ወልደሊባኖስ ኣብ ኣሜሪካ ኣብ ዝተኻየደ ውድድር ማራቶን ካሊፎርኒያ ቀዳማይ ኮይኑ ኣብ ርእሲ ምዕዋቱ ንልዕሊ 30 ዓመታት ከይተደፍረ ንዝጸንሐ ሪከርድ ከም ዝሰበረ ካብቲ ቦታ ዝተፈነወ ዜና ኣረዲኡ። እቲ ንኤርትራ ብምውካል ኣብ ዝተፈላለዩ ኣህጉራዊ ቅድድማት ዝተኻፈለ ኦሎምፒካዊ ጸጋይ ጥዑማይ ናይ 42 ኪሎ ሜተር ብ2 ሰዓትን 7 ደቂቕን 35 ካልኢትን ብምዝዛሙ ኣብ ውሽጢ ዝሓለፈ 10 ዓመታት ተራእዩ ዘይፈልጥ ፍጥነት ከመዝግብ በቒዑ ኣሎ። ኣብ ተመሳሳሊ ዜና ኤርትራዊ ኦሎምፒካዊ ኣትለት የማነ ሃይለስላሰ ተዓዋቲ ማራቶን ሆኖሉሉ ኮይኑ። ንሃገራዊት ጋንታ ኤርትራ ብምውካል ኣብ ሻምፒዮን ኣትሌቲክስ ዓለምን ኦሎምፒክን ካልእ ዓቢ ኣህጉራዊ ውድድራትን ብምውካል ኣብ ማእከላይ ነዊሕን ርሕቀት ክጎይ ዝጸንሐ ኤርትራዊ ኣትለት የማነ ሃይለስላሰ ኣብቲ ኣብ ኣሜሪካ ኣብ ዘካየዶ ናይ ማራቶን ውድድር ቀዳማይ ኮይኑ ተዓዊቱ ኣሎ። ምስ ስጳኛዊት ጋንታ ሞቪስታር ክሳብ 2026 ዘጽንሖ ውዕል ኮንትራት ዝፈረመ ሻምፒዮን ኤርትራ ናትናኤል ተስፋጽዮን ምስ ሓዳስ ጋንቱ ተጸንቢሩ ንምድላው ውድድራት 2025 ኣብ ስጳኛ ልምምዳቱ ጀሚሩ። ኣብ ናይ ግዜ ቅጽበታዊ ውድድራትን ምሉእ ብቕዓት ዘለዎ ፕሮፌሽናል ተቐዳዳማይ ናትናኤል ተስፋጽዮን ኣብ ዝሓለፉ ክልተ ዓመታት ምስ ኣሜሪካዊት ጋንታ ትሬክ ድሒራ ኣብዚ ዓመት ናብ ሊድል ትሬክ ዝተቐየረት ጋንታ ድሙቕ ውጽኢታ ድሕሪ ምምዝጋቡ ሞቪስታር ናብ ሕቑፋ ከተእትዎ ወሲና። ናትናኤል ተስፋጽዮን ዝቕጽል ዓመት ኣብዛ ጋንታ ኣብ መንጎ ምኩራትን ሓያላትን ናይ ግዜ ተቐዳደምቲ ኮሎምቢያዊ ናይሮ ኩንታናን እስጳኛዊ ኤንሪክ ማስን ኣብ ቅጽበታዊ ውድድር ድማ ፈርናንዶ ጋቬራን ተሰሊፉ ውድድራቱ ከካይድ እዩ። ኤርትራዊ ተቐዳዳማይ ኣባል ማሌዥያዊት ጋንታ ትሬንጋኑ ፖሊገም ቲም መትከል ኢዮብ ዝቕጽል ዓመተ ውድድር ምስታ ማሌዥያዊት ጋንታ ንኽጻወት ንተወሳኺ ሓደ ዓመት ውዕሉ እናዊሑ። ኣብ 2018 ብመንገዲ ዳይመንሽን ዳታ ናብ ትሬንጋኑ ፖሊገም ቲም ዝተጸንበረ መትከል ኢዮብ ንሻውዓይ ዓመቱ ኣብ ትሬንጋኑ ንኽጻወት እዩ ፒሮን ወረቐትን ኣራኺቡ። መትከል ኢዮብ ኣብዚ ዓመተ ስፖርት ኣብ 55 ናይ ውድድር መዓልታት 7063 ኪሎ ሜተር ብምዝዋር 264 ናይ UCI ነጥቢ ድማ መዝጊቡ። ስሎቬንያዊ ተቐዳዳማይ ታደይ ፖጋቻ ገለ ክፋል ናይቶም ዝቕጽል ዓመተ ስፖርት ዘካየዶም ውድድራት ብወግዒ ተፈሊጦም። ታደይ ፖጋቻ ናይዚ ዓመተ ስፖርት ውድድራቱ ኣብቲ ን80 ኪሎ ሜተር ኣጥቂዑ ዝተዓወቶ ስትራንደ ቢያንቺ ከም ዝፈለሞ ዝፍለጥ ኮይኑ፣ ዝቕጽል ዓመተ ስፖርት ግን ኣብ መወዳእታ ወርሒ ለካቲት ዝካየድ ዙር ሕቡራት ኢማራት ዓረብ እዩ ናይ ዝመጽእ ዓመት ውድድራቱ ክጅምር። ድሕሪ ዙር ሕቡራት ኢማራት ዓረብ ቀጺሉ ዝስዕብ ውድድር ታደይ ፖጋቻ ናይ ክላሲክ ውድድር ሚላን ሳንሬሞ ክኸውን እዩ። ታደይ ፖጋቻ ዝሓለፈ ወርሒ ኣካይድዎ ኣብ ዝነበረ ቃለ መሕትት፣ ኣብ ዝቕጽል ዓመት ልዕሊ ዝኾነ ውድድር ክዕወተሉ ሰሪዕዎ ዘሎ ውድድር ሚላን ሳንሬሞ ምዃኑ ኣፍሊጡ እዩ። ፖጋቻ ዋላ እኳ ኣብ ዝሓለፉ ኣርባዕተ ዓመታት ኣብዚ ውድድር ክሳተፍ እንተኸኣለ ክዕወተሉ ግን ኣይተራእየን። ፓሪስ፣ ኒስ፣ ቶሪኖ ኣድሪያቲኮ፣ ቮልታ ካታሎንያ ታደይ ፖጋቻ ዘይዝውረሎም ውድድራት ናይ ዝቕጽል ዓመት እዮም። ኣብ ዙር ፍላንደርስ፣ ኢስሪ፣ ሳክሶ ክላሲክን ኣርደንስ ክላሲክን ደጊሙ ክሳተፈሎም እንከሎ፣ ኣብቲ ሓደ እዋን ቢንያም ግርማይ ተዓዊትሉ ዝነበረ ገንት ወቨልገም ድማ ንፈለማ ግዜ ክሳተፍ እዩ። ኣብቲ ዝሓለፈ ዓመት ንፈለማ ግዜ ተሳቲፉ ተዓዊትሉ ዝወጸ ጂሮ ዲ ኢታልያ ከም ዘይሳተፍ ድማ ወግዓዊ ኮይኑ ኣሎ። ዘይምህላው ታደይ ፖጋቻ ኣብ ጂሮ ዲ ኢታልያ ዝዕዘቡ ናይ GC ተቐዳደምቲ ድማ ኣብዚ ውድድር ብምስታፍ ብቐዳምነት ናይ ግራንድ ቱር ዓወት ከመዝግቡ፣ ብካልኣይ ደረጃ ድማ ኣብ ዙር ፈረንሳ ንፖጋቻ ዝስዕር ቁመና ሒዞም ንክመጹ፣ መብዛሕትኦም ቀንዲ ተወዳደርቲ ፖጋቻ ንጂሮ ዲ ኢታልያ ኣካል ውድድሮም ናይዚ ዓመት ክገብርዎ ትጽቢት ይግበር። ታደይ ፖጋቻ ኣብ ጂሮ ዲ ኢታልያ ዘይምስታፉ ወግዓዊ ምዃኑ ስዒቡ ድማ እቲ ስሎቬንያዊ ኣብ ቮልታ ስጳኛ ክዝውር ደልዩ ምህላዉ ዘእንፍት እዩ። ቮልታ ስጳኛ እቲ እንኮ ታደይ ፖጋቻ ዘይተዓወተሉ ናይ ግራንድ ቱር ውድድር እዩ። እዚ ተቐዳዳማይ ኣብ 2019 ከይደመቐ እንከሎ ኣብዚ ውድድር ተሳቲፉ ዝነበረ ኮይኑ፣ ኣብ በኹሪ ስታፊኡ ድማ ንፕሪሞዝ ሮግሊችን ኣሌኻንድሮ ቫልቨርደን ተኸቲሉ ሳልሳይ ተርታ ሒዙ ውድድሩ ዛዚሙ ምንባሩ ዝዝከር እዩ። ዝሓለፈ ሰሙን ቅድድም ብሽክለታ ዓለም ዘሕዝን ዜና ምግጫው ናይ መጻኢ ኮኸብ ተቐዳዳማይ ዓለምና ቤልጁማዊ ሬሜኮ ኤቨኖፕል ምስ ናይ ፖስታ መኪና ሰሚዓ ኣብ ከቢድ ስንባድያ ወዲቓ ቀንያ። ማናጀር ጋንታ ሶዳል ኩክስቴፕ ፓትሪክ ሌፋብረ ድማ ድሒሩ ኤቨኖፕል ኣብ መሰናጉልኡ የማናይ መንኩቡን ጉንቦ ኢዱን ማህረምቲ ከም ዘጋጠሞ ብምሕባር ነቲ ዜና ወግዓውነት ኣልቢስዎ እዩ። እቲ ምግጫው ንኤቨኖፕል ኣቕሊሉሉ እምበር ፍሬም ናይ ብሽክለቱ ኣብ ክልተ ተገሚዑ ነይሩ። ኤቨኖፕል ዋላ እኳ ጌና ኣብ ናይ ተሃድሶ ግዜኡ ጀሚሩ እንተሃለወ ዝቕጽል ዓመተ ውድድር ኣድማዒ ኮይኑ ንክወጽእ ግን እኹል ትሩፍ ግዜ ኣለዎ። ማህረምቲ ኤቨኖፕል ብቐሊሉ ክረድኣና ዝኽእል ተቐዳደምቲ ዋላ እውን ካብ ውድድር ወጻኢ ሓደገኛን ክሳብ ንህይወቶም ኣብ ሓደጋ ከእቱ ዝኽእል ሓደጋ ከም ዘጋጥሞም እዩ። ኤቨኖፕል ከቢድ ሓደጋ ከጋጥሞ ሕጂ ናይ መጀመርያ ኣይኮነን። ኣብ 2020 ኣብ ኤል ሎምባርድያ ብቢንቶ ጸዲፉ ኣብ ዝተፈላለዩ ኣካላቱ ዝርከቡ የዕጽምቱ መንቃዕትን መስበርትን ኣጋጢሞ ነይሩ እዩ። ጌና ኣብ 24 ዓመቱ ዝርከብ ኤቨኖፕል ኣብዚ ዓመት ድሕሪ ዘርኣዮ ተኣምራታዊ ዝኾነ ብቕዓት ነቶም ኣብ ቁመኑ ስግኣታቶም ዝገልጹ ዝነበሩ ወገናት ኣፎም ከትሕዞም እንከሎ ኣብቲ ናይ ነዊሕ እዋን ሕልሙ ዙር ፈረንሳ ተሳቲፉ ድማ ናይ መድረኽ ዓወት፣ ብሉጽ መንእሰይን ዝኣመሰሉ ዓወታት ዝርከብዎም ኣብ ናይ ውህሉል ግዜ ድማ ነቶም ኣብቲ ውድድር ካብኡ ዝሓሸ ተመክሮን ልምድን ዝጸንሖም ታደይ ፖጋቻን ዮናስ ቪንጌጋርድን ስዒቡ ሳልሳይ ተርታ ሒዙ ውድድሩ ዛዚሙ። ኤቨኖፕል ኣብዚ ዓመት እቲ ዝበለጸ ዓወት ዝረኣየሉ ኣብ ኦሎምፒክ ፓሪስ እዩ። ኤቨኖፕል ኣብ ፓሪስ ናይ ጽርግያ ውድድርን ናይ ውልቂ ናይ ግዜ ውድድርን ብምዕዋቱ ታሪኽ ሰሪሑ እዩ። ምኽንያቱ እዚ ኤቨኖፕል ኣብ ፓሪስ ዝሰርሖ ታሪኽ ዛጊት ብዝኾነ ተቐዳዳማይ ተበጺሑ ዘይፈልጥ ዓወት እዩ። ኤቨኖፕል ድሕሪ ኦሎምፒክ ፓሪስ ናብ ዙሪኽ ኣምሪሑ ናይ ውልቂ ናይ ግዜ ውድድር ሻምፒዮን ዓለም ንግዜ ስዒሩ ብምዕዋቱ ናይ ዝሓለፈ ዓመት ክብሩ ክዕቅብ ክኢሉ። ኤቨኖፕል ነዛ ስሙር ዝበሃል ግዜ ዘሕልፈላ ዓመት ብኸምዚ ከቢድ ሓደጋ ክሰናበታ ዘይወሓጠልካ እዩ። ናይ ተሃድሶ ግዜኡ ድማ ነቲ ምስ ጋንቱን ብውልቁን ኮይኑ ከካይዶ ዝግብኦ ዝነበረ ልምምዳት ኣሰናኺሉሉ ይርከብ። ተቐዳደምቲ ኣብ እዋን ጸወታ ድሕነቶም ቀዳምነት ተዋሂብዎ ይስራሓሉ እዩ። ተወዳደርቲ ውድድሮም ንምክያድ ኣብ ጽርግያ ኣብ ዝኣትውሉ ብፖሊስ ትራፊክ ኣድላይ ዝኾነ ናይ ተሽከርከርቲ ተጓንፎ ከየጋጥሞም ኣድላይ ዝኾነ ውሕስነት ይወሃቦም እዩ። ኣብ ግዜ ልምምድ ግን ንናይ ህዝቢ መጓዓዝያ ደው ኣቢልካ ንተቐዳደምቲ ልምምዳቶም ከካይዱ ክትፈቅድ ምስ ማሕበራዊ ኩነታትን ናብራን ዝጋጮ እዩ። ካብ ብሽክለታ ወጻኢ ዘለዉ ዓይነታት ስፖርት ከም ኩዕሶ እግሪ፣ መኸተ ጉስጢ፣ ራግቢ፣ ኩዕሶ ሰኪዔት ወዘተ ዝኣመሰሉ ውድድራት ኣብ ዕጹው ማዕጾ ልምምዳቶም ዘካይዱ ዓይነታት ስፖርት እዮም። ብሽክለታ ግን ካብዚ ብዝተፈልየ ተቐዳደምቲ ኣብ ናይ ህዝቢ ቦታታትን ኣብ ቅሉዕ ጽርግያታትን እዮም ልምምዳቶም ከካይዱ ዝግደዱ። ኣብ ዝሓለፉ ዓመታት ብዙሓት ተቐዳደምቲ ክሳብ ቀጻልነት ህይወቶም ኣብ ምልክት ሕቶ ዝኣተወሉ ሓደጋ ኣጋጢምዎም እዩ። ኮሎምቢያዊ ተዓዋቲ ዙር ፈረንሳ ኢጋን በርናል ኣብ 2022 ኣብ ሃገሩ ልምምዱ ኣብ ዘካይደሉ ዝነበረ ግዜ ምስ ኣውቶቡስ ብምግጫው ኣብ እዋኑ ኣርእስቲ ኮይኑ ዝነበረ ሓደጋ ኣጋጢምዎ እዩ። ሓካይም ኣብ እዋኑ በርናል ካብዚ ኣጋጢምዎ ዘሎ መጉዳእቲ ንኽሓዊ ተኣምር ምስ ዝሕወሶ ጥራይ ምዃኑ ገሊጾም እዮም። በርናል እውን ብወገኑ ብህይወት ምህላወይ ዕድለኛ ክብል ንመውደቕቱ ገሊጽዎ እዩ። ልክዕ እዩ፣ ኢጋን በርናል ድሕሪ እቲ መውደቕቲ ናብ ውድድራት ተመሊሱ እዩ። ይኹን እምበር ቅድሚ ምውዳቑ ዝነበሮ ቁመና ሒዙ ክምለስ ኣይከኣለን። ኣብ 2019 ኣውስትራልያዊ ቤን ስዊፍት ቁልቁል እናወረደ እንከሎ ንብሽክለቱ ክቆጻጸራ ብዘይምኽኣሉ ብኣኻውሕ ዝዓብለሎ ቦታ ጸዲፉ። ስዊፍት መከላኸሊ ቆቢዑ ምስኡ እንተዘይነብር ነይሩ ኣብቲ ግዜ ብህይወት ናይ ምንባር ተኽእሎኡ ዝተሓተ ምንባሩ እቲ ክረዲት ንካስኩ ሂብዋ እዩ። ክሪስ ፍሩም እውን ኣብ 2019 ኣብ ናይ ውልቂ ናይ ግዜ ውድድር ክራይተሪዩም ዶፊነ ብዘጋጠሞ መውደቕቲ ኣርባዕተ ዓወታት ዙር ፈረንሳ ዝነበሮ ተቐዳዳማይ እቲ ተኣምራታዊ ቁመንኡ ሓንሳብን ንሓዋሩን ከሲርዎ እዩ። ኣብ ዝሓለፉ ዓመታት እቶም ንቅድድም ብሽክለታ ክብሕትዎ ትጽቢት ተገይሩሎም ዝነበረ ከም ኢጋን በርናል፣ ክሪስ ፍሩም ዝኣመሰሉ ተቐዳደምቲ ብሰንኪ ዘጋጠሞም ከበድቲ ሓደጋታት እቲ ክኾንዎን ክበጽሕዎን ዝግብኦም ደረጃታት ከይበጽሕዎ ዝነበሮም ቁመና ኣጥፊኦም ተራ ተቐዳደምቲ እዮም ኮይኖም። ዝሓለፈ ዓመት እውን ዴንማርካዊ ዮናስ ቪንጌጋርድ ኣብ ባስኪ ካንትሪ ዘጋጠሞ መውደቕቲ ነቲ ንክልተ ዓመታት ንታደይ ፖጋቻ የዕጊስሉ ዝነበረ ቁመና ሒዙ ክመጽእ ኣይተራእየን። ከም ተራ ተቐዳዳማይ ኮይኑ ምስ ታደይ ፖጋቻ ተወዳዲሩ። እቲ ዘጋጠሞ መውደቕቲ ድማ ጠንቂ ናይቲ ድኹም ውጽኢት ምንባሩ ኣብ እዋኑ ሓቢሩ እዩ። ኣብ ብሽክለታ ዘጋጥሙ ሓደጋታት ከም ተዓዘብቲ ክንርእዮ ዝግብኣና መሳጢ ቁመና መንጢሩና እዩ። ኣብዚ ግዜ ቅድድም ብሽክለታ ዓለም ከነስተማቕሮ ልኢኹልና ዘሎ ቤልጂማዊ ተቐዳዳማይ ሬሜኮ ኤቨኖፐል እውን ብሰንኪ ተደጋጋሚ ዘጋጥሞ ዘሎ መውደቕቲ ኣሰር ኢጋን በርናልን ክሪስ ፍሩምን ስዒቡ ናብ ተራ ናይ ኣማተር ተቐዳዳማይ ከይቅየር ስግኣት ኣፍቀርቲ ቅድድም ብሽክለታ ዓለም እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።